ሊባን ሓንቲ ካብተን ንምምሕዳር ዞባ ጋሽ ባርካ ኣቑመን ዝርከባ ዘለዋ ዓድታትን ቁሸታትን ኤርትራ እያ። እዛ ኣብ ንኡስ ዞባ ሎጎ ዓንሰባ እትርከብ ዘላ ዓዲ ሊባን፣ ካብ ከተማ ኣስመራ ንሸነኽ ደቡባዊ ምዕራብ 37 ኪሎ ሜተር ርሒቓ እትርከብ ኮይና፣ ግን ከኣ ቀረባ እያ ብኹሉ ነገራ። ኣብዚ ገጠራት ዘብቅዓሉ ዘለዋ መድረኽ ክስመ ዝከኣለሉ ዘሎ እዋን፣ ሓያሎ ዓድታት ሱር ቦተኻዊ ለውጥታትን ምዕባለታትን ኣብ ምምዝጋብ ይርከባ። ካብቲ ኣውራን መሰረታውን ጠለባት ድማ፣ እቲ ምዕሩይ ዝርግሐን ዝተመጣጠነ ምዕባለን ኣብ ኩሉን ንኹሉን ብማዕረ ንምብጻሕ ተባሂሉ ዝዋደድ ዘሎ ማሕበራዊ ኣገልግሎት እዩ። ብፍላይ ከኣ መስመራት መጓዓዝያ። ጥጡሕ መገዲ ንኹሉ ንጥፈታት ከም ዝጸሉ ርዱእ እዩ። ንትምህርቲ፣ ጥዕና፣ ንግዲ፣ ሕርሻዊ ንጥፈታትን ካልእ ምስኡ ዝተኣሳሰር ኣገልግሎት ምቹእ ባይታ ይፈጥር። ዓይነት ህይወትን መነባብሮን ናይቲ ሕብረተሰብ ድማ ብኣውንታ ይጸሉ። ዓዲ ሊባን ኣብ ቀንዲ መስመር ናይቲ ንመንሱራ ዝወርድ ስትራቴጂካዊ መገዲ ተደኲና ስለ እትርከብ፣ ካብ ሕምብርቲ ተሪፈንኣ ዘለዋ ናይ 7 ኪሎ ሜተር ናይ ቅጥራን ጽርግያ ኣጉዲልካ፣ እቲ ቀንዲ ሽግር ናይቲ ዓዲ ዝነበረ ግን ማይ እዩ። ማይ ንኹሉ ማሕበራዊ ኣገልግሎት ኣዝዩ ወሳኒ ግደ ኣለዎ። ማይ ህይወት እዩ። ማይ ምንባር እዩ። ማይ ምቕጻል እዩ። ካብ ንምስታይን ንጽሬትን ንሕርሻውን ኢንዳስትሪያውን ኣገልግሎት ሓሊፉ፣ ኣብ ኩሉ ጽላታት ወሳኒ ግደ ኣለዎ። እዚ ሎሚ ኣብ ኣዝዩ ወሳኒ መድረኽ ኣብዚ ዓዲ ዝካየድ ዘሎ ህንጸት ኣጋንእ ከዘንቲ ማይ፣ መስመራት ሻምብቆታት ማይ፣ ብቐረባን ኣብ ጥቕኦምን ዝበጽሕ መዐደሊ ማይ ነቑጣታት ሓድሽ ምዕራፍ ህይወት ከፊቱሎም ኣሎ እንተተባህለ፣ ንቓለ ምስክርነቶም ዘጉልሕ እዩ። ነበርቲ ሊባን ብሰንኪ ዝነበሮም ጸገማት ማይ ኣዝዮም ክሽገሩ ተራእዮም እዮም። ዋሕድን ሕጽረትን ማይ ንኹሉ ኣካል ሕብረተሰብ ዝጸሉ ጉዳይ እኳ እንተኾነ፣ ብፍላይ ግን ነዴታት፣ ነፍሰ ጾራትን ህጻናትን ዘውርዶ ዝነበረ ሃስያ ቀሊል ኣይነበረን። ነበርቲ ሊባን ማይ ንምጉራት ከቢድ ዋጋ ከፊሎም፣ ነዊሕ ኪሎ ሜተራት ተጓዒዞም፣ ግዜን ጉልበትን የህሊኾም፣ ነቲ ዝሓለፍዎ እዋናት ብምረት ይዝክርዎ። ማይ ጽምኢ ተሳቒዩ እቲ ህዝቢ ጸኒሑ። ነዚ መንግስትና፣ መንግስቲ ኤርትራ ከኣ ነዚ ተረዲኡ ከኣ ባዕሉ ህዝቢ ብዘይ ገለ ነገር ውጽኢት ነቲ ማይ ጽምእን ገለን ተረዲኡ ነዚ ማይ መስተርሆት ክፈጥረሉ ኢሉ ተበጊሱ ካብ ዓዲ ሃሎ እቲ መስርሕ ፕሮጀክት ተበጊሱ ካብ ማይ ነፍሒ መስመር ንሊባን ከኣ ክዝርግሕ ጀሚሩ ማለት እዩ። ከም ውጽኢቱ ከኣ እንሆለ፣ ከም ቀዳማይ ረድኤት እተን ዝረኣኹመን ታንከራት ዋላ እኳ ክሕዛ እንተዘይከኣላ ኣብቲ ልክዕ ክስተያ እንተዘይበጽሓ ከም ቀዳማይ ረድኤት ተባሂሉ ህዝቢ ማይ ክሰቲ ጀሚሩ ኣሎ። ብጣዕሚ ከኣ ሩፍታ ተሰሚዕዎ ኣሎ እቲ ህዝቢ። ምስቲ ዝጸንሖ ማይ ጽምኢ ናይ ክትከይድ ክትመጽእ 4 ሰዓት ክንበሎ ካብ ሕምብርቲ ቀረናኹዶ ጉልበት ዘለዎ ብእድጉን ብገሊኡን ክኸይድ ምስ ጸንሐ፣ ጉልበት ዘይብሉ ከኣኒ ኣብ ኣፍ ደገ ሞት ይጸንሕ። ዝጸንሐ ኩሉ ሰብ ዝፈልጦ እዩ። ማይ ጽምኢ ህዝቢ ሊባን ዘይፈልጥ ዝኾነ ሰብ የለን። ከም ውጽኢቱ ግን ሕጂ ሓድሽ ህይወት ምስ ሓድሽ ፍጥረት ዳርጋ ክብል ጀሚሩ ኣሎ እቲ ህዝቢ። ብጸገም ማይ ህዝቢ ናይ ሊባን ዝሳቐዮ ልዕሊ 20ን ገለን ዓመት፣ ከባቢ 30 ዓመት ተኾል እንተበልናዮ እውን ምግናን ኣይኮነን። ማይ ጽምኢ ተሳቒዩ እቲ ህዝቢ ጸኒሑ። ነዚ መንግስትና፣ መንግስቲ ኤርትራ ከኣኒ ነዚ ተረዲኡ ከኣኒ ባዕሉ ህዝቢ ብዘይ ገለ ነገር ውጽኢት ነቲ ማይ ጽምእን ገለን ተረዲኡ ነዚ ማይ መስተርሆት ክፈጥረሉ ኢሉ ተበጊሱ ካብ ዓዲ ሃሎ እቲ መስርሕ ፕሮጀክት ተበጊሱ ካብ ማይ ነፍሒ መስመር ንሊባን ከኣ ክዝርግሕ ጀሚሩ ማለት እዩ። ከም ውጽኢቱ ከኣ እንሆለ፣ ከም ቀዳማይ ረድኤት እተን ዝረኣኹመን ታንከራት ዋላ እኳ ክሕዛ እንተዘይከኣላ ኣብቲ ልክዕ ክስተያ እንተዘይበጽሓ ከም ቀዳማይ ረድኤት ተባሂሉ ህዝቢ ማይ ክሰቲ ጀሚሩ ኣሎ። ብጣዕሚ ከኣ ሩፍታ ተሰሚዕዎ ኣሎ እቲ ህዝቢ። ጸገም ማይስ ናይ ብሓቂ ክትገልጾ ዘይትኽእል ጸገም እዩ ነይርዋ። ንርሑቕ ይኸዳ ደቂ ኣንስትዮ፣ እተን ኣድጊ ዘለወንስ ወረ ደሓን ብኣድጊ ክጥቀማ ይኽእላ፣ ኣድጊ ዘይብለን ክንደይ ጽጉማት ኣለዋ። ተሰኪመን መገዲ 2 ሰዓት ንኽምለሳ 2 ሰዓት 4 ሰዓት ኩሉ ምሉ ተሰኪመን ንኸምፅኦስ ከቢድ እዩ ነይሩ። ሕጂ ግን እዚ ተቓሊልና እሞ እሱ እቲ ዝመፅእ ማይ እውን ፅርየቱ ዘይተሓለወ ካብ ዒላታት ካብ ሩባታት ቀዲሕካ ተምፅኦ እዩ። እዚ ግን ፅርየቱ ዝተሓለወ ናይ ብሓቂ እሞ ኣብ ማእኸል ዓድኻ ስራሕኻ ንኩሉ ኣገልግሎትካ እንዳማላእኻ ትገብሮ ስራሕ እዩ። ኣዴታት ብፍላይ እዚ ማይ እዚ ረኺብና ዘለና ዕድልሲ፣ ቆልዓ ሓዚላ ድያ ቆልዓ ዓፅያ ድያ ትኸዶ ዝነበረት፣ ሕጂ ግን ዋላ ምስ ጎረቤት ገዲፋቶ ቆልዓ ድያ ዋላ ቅጫ ካሲሳ ነዚ ማይ እዚ ምፅያ ክትጥቀመሉ ትኽእል እያ። ኣብ ኣፍ ደገ ገዛ ኣብ ውሻጢ እዩ ዘሎ። ካብዚ ኩሉ ዝነበረ ሽግራት ናይ ቀደምሲ ከቢድ እዩ ናይ ቀደም ዝነበረ፣ ምስኡ ክትወዳደር እውን ኣይትኽእልን ኢኻ። ናይ ብሓቂ ዕድል ረኺባ እያ ጓል ኣንስተይቲ። ስራሓ ሰሪሓ ክትመሃር ትኽእል፣ ክዳውንቲ ሓፂባ ኣርፊዳ ከተርክብ ትኽእል እያ። ኣብ ውሻጢ እያ ስለ ዝኾነት ማይ። ኣቶ ኣርኣያ ሃብቶም፣ እስኹም ከ ብወገንኩም እንታይ ኢኹም ትብሉና? ጸገምና ታላ መንግስቲ ኤርትራ ግጤር ከለና ቅድሚ ሃገር መብራህቲ በሪህና፣ ግጤር ከለና ቅድሚ ሃገር ሕክምና ተገይርና። ሕጂ ኸዓ እንሀሎ ማይ ጸሪሰትና፣ ማይ ጸሪሰቶ መንግስትና። ንሕጂ እውን ኩሉ ግዜ ካብ እዝግን ካብ ኣምላኽን ኢኻ ትደልዮ። ልምዓት ጌርና ሓምሊ ክንበልዕ፣ ልምዓት ጌርና ዕፉን ሓጋይ ክንበልዕ ምስ መንግስትና ተስፋ ኣለና። ሕጂ ብሓደ እግሪ ከሎ እኳ ከም ዝገብረልና፣ ጽባሕ ብክልተ እግሪ ምስ ረገጸ ጎብለል ኤርትራ ምዃኑ ንኣምን ኢና። ክውስኽ ዶ? ወህዝባዊ ግንባር ሓርነት ኤርትራ ንሃገር ዝሃበት ግንባራ፣ ንዓረር ዝሃበት ግንባራ፣ ብዘይ ኣፈላላይ ወዳ ጓላ፣ ትሽዓተ ብሄራት ብሓበራ፣ ትሽዓተ ብሄራት ብሓበራ፣ ንጸላእ ዝሰደደቶ መንቂራ፣ ንጸላእ ዝሰደደቶ መንቂራ፣ ንባንዴራ ዘምጻእታ ተቐቢራ ነይራ። ማንን ጨርቂ መጭቂ ልዕሊኣ ክምልብላ፣ ሳላ ጨጋኑ ደቅና ተሰወላ፣ ሎሚ መጸት መቓብር ከፊላ፣ ብዘበነ ኖህ ዓለም ክትድምሰስ እንከላ፣ ርግቢት ዘምጻእታ ቅንጥጥ ኢላ፣ ኣብ ልዕሊኣ ነይረን ማንን ጨርቂ መርቂ ከምበልብላ፣ ገነት ሰማይ ምድሪ ሰፊራ። ንሕና ግዳ ቁሩብ ምስ ጸመምና ምስ ሓመቕና ኮይንና፣ ግን ደሓን ጥሉል ትረፎም ደቅና። ዲስታዬ ማርያም ተሓልቃዬ። ዲስታዬ ማርያም ተሓልቃዬ። እስከ ወይዘሮ ምንያ በየነ፣ ኣበይ ኢኽን ትቕመጣ? እዛ ትቕመጣ ዘለኽን ዓዲ ቀደም ከመይ ነይራ? ሕጂ ኸ ናበይ ገጻ ትእንፍት ዘላ፣ ትምዕብል ዘላ? ትምዕብል ኣላ፣ ሳላ መንግስትና፣ ሳላ ደቅና ትምዕብል ኣላ። ማይ ጸሚእና ነይርና፣ ንሰቲ ኣለና። ካብ ቀራናኹዶ፣ ካብ ሕምብርቲ፣ መገዲ 2 ሰዓት፣ 3 ሰዓት ከይድና ንሰቲ ነይርና። ኩሉ ምሉ ደሚርካ 4 ሰዓት እንጀራና ቋጺርና ንኸይድ ነይርና። ሕጂ ግን መስገን ሳላ መንግስትና፣ ሳላ ደቅና ኣብ ትሕቲ ኣምላኽ፣ ሳላ ስዉኣትና፣ ሳላ ስንኩላትና፣ ሳላ ጽንዓትና ተመስገን ኢልና ኣለና። ተመስገን ፈጣሪ። ሕጂ ድማ ካልእ ክንርኢ ኢና። ኣነ ህይወት ዑቕባስላሰ እተባህለት እየ። በዓልቲ ሊባን እየ። ሊባን ከዓ ዓደይ፣ ሊባን ከዓ እንዳ ሓዳረይ። ማይ ህይወት እንድያ። ዝዓበየት ማይ እያ። ኩላ ማይ ሒዝካ እያ። ማይ ሒዝካ፣ ብሰሪ ማይ ከዓ ንስደድ ነይርና። ብሰሪ ማይ ትምህርትና ዛሕዛሕ ኢሉ፣ ቆለውዕና ካብ ትምህርቲ ነቋርጾም ነይርና። ማይ ኣኽየት ንወርድ ነይርና፣ ሕምብርቲ ንወርድ ነይርና፣ ቀረነኽዶ ንወርድ ነይርና። ሕጂ ግን፣ እዋ፣ ኣብ ማእኸል ገዛና ፈጢርልና ኣምላኽ ሂብና ንዓኹም ሕጅና። ኩሉ ተሓጒስና ኢና። ኣነ ስምረት ፍረዝጊ እበሃል። ኣብዚ ሊባን ተወላዲት እየ። ብዛዕባ ማይ ክንብል ከለና ኸዓ ማይ ኣደ ጥዕና እያ። ማይ ኣደ ጥዕና ክበሃል ከሎ ብዘይ ማይ ከዓ ዝኾነ ነገር ክትሰርሕ ኣይትኽእልን ኢኻ። ብሰንኪ ማይ ከዓኒ ብዙሕ ንሕና ዝከረና። ቅድሚ ሕጂ ዝነበሩ ደቅና ንሓንሳብ ማይ ክወርዳ ኣብ ኩራ፣ ንሓንሳብ ኣብ ዝኾነ ከዳ፣ ንሕና ኸ ንክንሓርስ ኣብ መንገዲ ንሓርሰሉ ሰዓት ነይሩ እዩ። ሕጂ ግን ተመስገን ኣምላኽ ንብሎ የለን፣ ካብኡ ንላዕሊ ንኣምላኽና ክብሪ ሞገስን ስውኣትና፣ ዓወት ንሓፋሽ። እቲ ናይ መንግስትና ዝገበሮ እዞም ብጨተይ ክውድዎ ጸኒሖም። ንሕና ንደሊ ግና ኣንቱም ክቡር ደቂ ዳድ ኣሕዋትናን ብደም ተሃኒጹ ዝመጸ መንግስትናን ነዚ መጺኡ ዘሎ ከመይ ጌርና ከም ንዕቅቦ ዓዲ፣ እዚ መጺኡ ዘሎ ከመይ ጌርና ከም ንከናኸኖ፣ እዚ መንግስቲ ሂብና ዘሎ ብጽቡቕ እዚ ንብረት እዚ ክንሕልዎን መንግስትና ብዝሃበና ኣኽቢርና ክንጥንቀቐሉ እየ ኣነ ብደልየታይ እምበር፣ መንግስትና እዚ ግበርካ እዚ ኾንካ ምባል፣ መንግስትና ባዕሉ ክቡር፣ ባዕሉ ከየልካዮ እዚ ደልየ ከየለ ዝህብ መንግስቲ እዩ። መንግስቲ ስቕርብ ተጠንቀቕ እብል፣ ሓሉ ዝሃብኩኻ እብል እምበር፣ መንግስቲ ከምዚ ገይሩ ኣየብልዕን እዩ። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ፣ ብዛዕባ ምሕደራ ናይቲ ማይን ኣተሓሕዝኡን ኣመልኪትካ ምስ ህዝቢ እሂን ምሂን ክትበሃሃሉ ጸኒሕኩም እሞ፣ ብዛዕባኡ ዶ ገለ ምበልካና? ጽቡቕ፣ ብዛዕባ እዚ ኣብዚ ዓዲ ኣጋጣሚ ተራኺብና ኣለና። እዚ ስራሕ እዚ ድማ ናይ ማይ ሕቶ ቀዳምነታት እቲ መንግስቲ ቀዳምነት ሂቡ ማይ ምሓዝ ማለት ውሕስነት ናይ እቲ ልምዓት እዚ ከየረጋገጽካ ናብ ካልእ ገጽካ ክትከይድ ዘይመስል እዩ። ስለዚ ቀዳምነት እቲ መንግስቲ ሂብዎ ዘሎ ነቲ ማሕበራዊ ህይወት እንተ ደኣ ክህሉ ኮይኑ፣ ምዕባሌታት ክመጽእ ተኾይኑ፣ ቀዳምነታት ማይ ብምሃቡ ኣብ ዝኾነ ቦታታት ሙሉእ ኤርትራ፣ ኣብ ከተማታት፣ ኣብ ገጠራት ዝግበር ዘሎ ንጥፈት ናይ ማይ ዝለዓለ እዩ። እቲ ህዝቢ ዝያዳ ገሊጽዎ ስለ ዝኾነ፣ ነቲ ዝገለጾ ህዝቢ ንኣነ ንመንግስቲ ዘመስገኖሲ ልዕሊኡ ከመስግነሉ ዝኽእል ነገር የብለይን። ስለዚ እቲ ህዝቢ ነቲ ሽግሩ መፍትሒ ረኺቡስ ከምዚ ዓይነት ራህዋ ምብጽሑ፣ ከምዚ ዓይነት ገንኢ ኣብዚ ደረጃ እዚ መስመር ተዘርጊሑሉስ ገንኢ ተገይሩሉስ ኣይኮነን ነዛ ሊባን ጥራሕሲ ታሕታይ ሊባንን ኪንኡ ዘሎ ዓድታትን ክበጽሕ ኢሉ ዝገብሮ ዘሎ መንግስቲ እቲ ህዝቢ ተዛሪብዎ ስለ ዝኾነ ኣነ ብዙሕ ዝዛረቦ ነገር የለን፣ ልዕሊኡ ድማ ዝገልጾ ነገር የብለይን። ኣብዚ ግን እንታይ ክገልጽ ዝደሊ ኣነ ዝያዳ ለበዋታት ነቲ ህዝቢ ንህቦ ንሕና እዚ ንብረት እዚ፣ እዚ መንግስቲ ገይርዎ ዘሎ፣ ኣብዚ ተኺልዎ ዘሎ፣ እዚ ተጠንቂቑ ንብረቱ ምዃኑ ፈሊጡ፣ ነዚ ንብረቱ እዚ ድማ ኮሚተታት መስሪቱ፣ ንዕኡ ዝኸውን ዘድሊ ነገር ቀረባት። እዚ ሕጂ ተወዲኡ ዋላ እንካ ተተባህለ እውን፣ ጽባሕ ድሕሪ ዓመት፣ ድሕሪ 2 ዓመት፣ ንብረት ሓጺን ምዃኑ ስለ ዘይተርፎ፣ ምብልሻው ኣሎ፣ ምቅያር ዘድልዮ፣ ኣብ ነቖጣታት፣ ናይ ነቖጣ መስመራት እውን ንገዛእ ርእሶም ክበላሸዉ ይኽእሉ። ምሕደራ ነዚ ዘድሊ መተካእታ ገንዘብ እውን ንገዛእ ርእሱ ስለ ዘድሊ፣ ነዚ ኣብ ግምት ኣእትዩ እቲ ህዝቢ እውን ናይ መንግስቲ ማይ ተረኺቡልካ ከም ድሌትካ ምጥቃም ዘይኮነስ፣ በጋባብን ብመጠኑ ንዕኡ ክሕዊ ዝኽእል ነገር ክፍሊት እንዳገበርካ ንጽባሕ ንግሆ ንዝመጹ ሳዕቤናት ነዚኦም ኣብ ግምት ኣእትዮም ክጥንቀቑ ከም ዘለዎም ሕጂ ብኣኼባ ክንገልጸሎም ጸኒሕና ኢና። እቲ ከም ኣካል ቃልሲ ማሕበራዊ ዕቤት ተተኺሉ ዝተኾስኮሰን ዝለምዐን ሃገራዊ ኣእምሮ፣ ንባህሊ ስራሕ ንቕድሚት ይመርሖ። ጽፈትን ተዓጻጻፍነትን ኣማዕቢሉ ድማ ውሕልነትን ምሉእነትን ይፈጥር። ኣባላት ሃገራዊ ልምዓት ዝኾኑ መንእሰያት ኣበየቦትኡ ነዚ ሓቅታት እዚ ከንጸባርቑ ይረኣዩ። እቶም ኣብ ከባቢ ሊባን ኣብ ህንጸት ልምዓት ማይ ዝተዋፈሩ መንእሰያት ካልእ ሓቂ የንጸባርቑ። ናውትን ቴክኖሎጂካዊ ዕጥቅን መሳለጥያ ደኣ እምበር፣ እቲ ዝሰርሕ ኣእምሮን ጉልበት ሰብን ምዃኑ ብግብሪ ይትርጉሙ። ባህሊ ስራሕ ምስ ምሕደራ ዓያይነት ተደማሚሩ፣ ጸዓት ኣብ ርእሲ ግዜ ወፍሪ ስራሕ ይቕየር። ከምኡ ስለ ዝኾኑ እምበኣር እዮም ድማ ብንጹር ራእን ዕላማን ዝሰርሑ ዘለዉ። ሽመይ ተኽለማርያም ጽገ ወልደህይወት ይበሃል። መበገሲና ካብ ዓዲ ሃሎ ኢና ተበጊስና። ማሽነሪ ዓዲ ሃሎ ኢና ማለት እዩ። ናብዚ ከኣኒ ዕለት 1 ወርሒ 5 ኢና ካብ መእለይ ናይ ሕምብርቲ ዕለት 1 ኢና ጀሚርና። ናብዚ መምጽኢና ከኣ ስራሕ ማይ ንህዝቢ ሊባን ማይ ስለ ዘይጸንሖ ንህዝቢ ሊባን ንኸነርሁ ኢልና ኢና መጺእና። ስራሕ ከኣኒ ብጣዕሚ ጽቡቕ እዩ ዘሎ። ንሕና ኣብ ላዕላይ ሊባን ኣብ 14 መዓልቲ ናብ ሊባን መጺኣና፣ ኣብታ ላዕለይቲ ባስካ። ሕጂ እሳ ኣትይዋ፣ ሕጂ ናብ ታሕታይ ሊባን ኢና ንኸይድ ዘለና፣ ንቕጽል ዘለና ማለት እዩ። ክንቅጽል ከለና ኸኣ፣ እወ፣ ልክዕ ከውሒ ኣለዎ፣ ኣጻድፍ ኣለዎ። ካብቲ ታንከር ክትብገስ ከለኻ ኣዝያ ቁልቁል ኣላ፣ ቁልቁል። እዛ ቁልቁል እዚኣ ከዓ ብሰብ እያ ክትግበር እቲ ሓሳብ ነይሩ። ንዓኣ ግን ኣብ ሰብ ኣብ ክንዲ ምምርኳስ ናብ ማሽን በቃ ወሲነ ኣነ ንባዕለይ። ማሽን ክውስን ከለኹ ከዓ ኣዝዩ ጸድፊ እዩ። ዋላ ትወርድያ ኢልካ ኣነ ዋላ ንባዕለይ ሕልሚ ኣይነበረንን። ግን ወሲነ ብዝግበር ገይረ ኣምላኽ ሓጊዝና ከዓ ወፂአያ ነታ ቁልቁል። እታ ቁልቁል ወሪድና ከዓ ሕጂ ከዓ ኣብ ታሕታይ ሊባን በፂሕና ኣለና ማለት እዩ። ህዝቢ እውን ኣይተጋደፈናን፣ ንሕና ኣብ ጎኑ፣ እሱ ኣብ ጎንና። ስራሕ ከዓ ብጣዕሚ እዩ ጽቡቕ ዘሎ። በዚ ክቕጽል ኢና ተስፋ ዘለኒ ማለት እዩ። ኣብ መጓሰን ክረምታዊ ማሕረስን ዝተደረተ ናብራ እትውንን ዓዲ ሊባን ኣብ ኩሉ ማሕበራዊ ኣገልግሎት ብሽማግለታት ልምዓት እናተመርሐ ካብ ዝሓሸ ናብ ዝበለጸ ገስጋስ ምዕባለ ክበጽሕ ከም ዝሰርሑ፣ ባህሊ ማእቶት እውን ከም ዝውንኑ ይምስክሩ። ስለዚ ስኒትን ውህደትን ድማ ካብ ግዜ ናብ ግዜ ዓይነት ህይወቶምን ናብርኦምን ይቕይር ኣሎ። ስራሕ ምስጢር ዕቤትን ምዕባለን ስለ ዝኾነ። ሓቂ ህዝቢ ተሳቲፉ እዩ እስካዕ ዝኣኽሎ፣ ሰብኣይ ምስ ሰበይቲ። ኣንስቲ ዝኣክል መስል ኣስቤዘአን ሒዘን፣ መግቢ ሒዘን እልል እንዳላ ካብ ሕምብርቲ እስካብ እዛ ሰዓት እዚኣ ኣብዚኣ ኣትየና። ህዝቢ ከዓ ዓቢ ምስ ንእሽቶ ብዘይ ተረፍ ናይ 500 ይብለካ፣ ናይ 300 ገባር ኣይብለካ። ነዚ ኩሉ እዚ መገዲ ማሽን ደኣ ትጽረጎ እምበር ብህዝቢ እዩ ዝደላደል። ብህዝቢ ስለ ተደላደለ፣ ብጉልበት ህዝቢ ስለ ተደላደለ ብደይ ቀልዓለም እሞ ብስምምዕ ኣመሓደርትና ለይቲ ምስ መዓልቲ እስካዕ እዛ ዕለት እዚኣ ከየዕረፉ፣ ለይቲ ምስ መዓልቲ ምስ መራሕቲ ጉጅለ ኮይኖም ናይ መጨረሻ ዘዕግብ ስራሕ እዩ ተሰሪሑ። ኣብቲ ዓዲ ዝርከብ ማሕበራዊ ኣገልግሎት ጥዕና ምሉእ ኣገልግሎት ንምሃብ ብቑዕ ብምዃኑ ንዝለዓለ መወከሲ ሆስፒታል እንተዘይኮይኑ ኣብ ማእከል ዓዶም ክረኽቡ ኣይተጸገሙን። ብሕማም ሕርስን ወሊድን ንሓደጋ ሞት ከይትቃላዕ እውን ኣይትሰግእን። እወ፣ ቅድሚ ሕጂ ኣብዚኦም ጎረባብትና ሃገር ዓድታት ዘለዋ ሕምብርቲ ንበል፣ ኣስመራ ንበል፣ እሞ ምስኡ ጸገም እንድሕር ኣጋጢሞን ተጸይረን ንኸዳ፣ ሞት እውን ኣብ መገዲ የጋጥመን ነይሩ። ሕጂ ግን እዛ ሕክምና እዚኣ ምስ ተሰርሐት ሞት ኣየጋጠመን። ዝኾነ ጸገማት እውን ኣየጋጠመና። ጸገም ካብ ዓቕሞም ንላዕሊ እንተኾይኑ እውን ኣምቡላንስ ኣለሃና፣ ብኣ ገይሮም ነስመራ እዮም ዝሰድዎም። ሕጅስ ናይ ብሓቂ ለውጢ ኣምጺኣልና እዛ ጥዕና እዚኣ፣ እዛ ሕክምና እዚኣሲ ንሕሙማት ኹን፣ ንሓራሳት ኹን፣ ንነፍሰ ጾራት ኹን፣ እምበር ነፍሰ ጾራት ኮለና ንባዕልና ንሕና ኣርኪብናሉ ኢና። ካብዘን ሕምብርቲ ትረአ ወርሓዊ ካብኡ ንኽትምለስ ክንደይ ከቢድ እዩ ነይሩ። ሕጂ ግን መስገን ኣምላኽ ኣብ ትሕቲ ገዛኻ እያ። ዋላ ሓንቲ ጸገም የብላን። ወርሓዊ ትምርመር፣ ኣብታ ሕርሲ ዝመጽአልካ ኣደይ ማርያም ምስ መጸትካ ከኣ ብኣ መጺእኻ ከኣ ሓሪስካ ቆልዓኻ ሓቒፍካ ንገዛኻ ትመጽእ። እቲ ማይ ንምጉራት ዝሃልኽ ዝነበረ ጸቕጥን ኣእምሮን ንኹሉ ኣካል ሕብረተሰብ ዝያዳ ኸኣ ኣብ ልዕሊ ተምሃሮ ዘይቀሊል ሃስያ ነይርዎ እዩ። ኣብ ዓዲ ሊባን ካብ ቅድመ ትምህርቲ ክሳብ ናይ ካልኣይ ደረጃ መኣዲ ትምህርቲ ኣሎ። ብዛዕባ ትምህርቲ ተኾይኑሲ፣ እንታይ እሞ ዘይተምሃረስ ዋላ ሓንቲ ክሰርሕ ኣይክእልን። ትምህርትስ ኩሉ እዩ። ትምህርቲ ዘይብሉ ሰብ ከዓ ካብ ድላዩ ይተርፍ ማለት እዩ። እንተ ደኣ ትምህርቲ ኣልዩካ ከዓ ኣብ ዝሓሰብካዮ ኣብ ዝደለኻዮ ክትበጽሕ ትኽእል። ትምህርትስ ኩሉ እዩ እየ ዝብል ኣነ። ስለዚ ኣለኩም ዶ ቤት ትምህርቲ? እወ ኣለና፣ ኣለና ቤት ትምህርቲ ካብ ኣዚለ ካብ መዋእለ ህጻናት ክሳብ መወዳእታ ኣለና። ክሳብ ክንደይ ማለት? ክሳብ 11። በዚ ዕድል እዚስ ናይ ብሓቂ ሊባንሲ ዕድለኛ ኢና ንብላ። ኩሉ ኣገልግሎት ኣለዋ። ኣብቲ ቤት ትምህርቲ ኣቐዲሞም ዝፈረዩን ዝፈርዩ ዘለዉን ተምሃሮ፣ ከባቢኦም ናብ ሓምላይ ንምቕያር ብዝወሰድዎ ሓያል ተበግሶ፣ ቀጽሪ ናይቲ ቤት ትምህርቲ ናብ ሓምላይ ተቐይሩ ይርከብ። ሓምላይ ትርኢት ምርኣይን ጽሩይ ኣየር ምስትንፋስን ኣእምሮኻ የሐድስ፣ ልብኻ ድማ ተስፋን ባህታ ይመልእ። ካብ ቀዳሞት ተጠቀምቲ ኣገልግሎት ሓይሊ ኤሌክትሪክ ዝኾነት ዓዲ ሊባን፣ ሜላ ናብራኣ ኣዝዩ ምዕቡል እዩ። ንምቁጣብ ጸዓት ዝተኣታተወ መጎጎ ኣድሓነት ይኹን ሽታ ኣልቦ ሽንቲ ቤት እውን ንዓይነት ህይወት ናይቲ ህዝቢ ቀይርዎ ይርከብ። ንመጎጎ ተባሂሉ ዝሃለኸ ኣግራብን ቆጥቋጥን ናብ ትሕቲ ዜሮ ይወርድ። ኣገልግሎት ሓይሊ ኤሌክትሪክ ድማ ኣብ ካልእ ዝተፈላለየ መዓላ ይጥቀሙ። ብዛዕባ መብራህቲ ተኾይኑ እውን ነፍሲ ወከፍ ገዛ መብራህቲ ኣትይዋ እዩ። ዘይኣተዋ ገዛ የለን። እቲ ካልእ ኣገልግሎታት እውን ከከም ዓቕሙ፣ ዓቕሚ ዘለዎ ዋላ ሓጻቢት ክገብር ይኽእል፣ ፍሪጅ ዘለዎ ኣሎ፣ እዚ ሓጻቢት ክዳውንቲ ዘላቶ ኣሎ። ቴሌቪዥናት እውን ነፍሲ ወከፍ ገዛ ተበልካዮን ብዘይ ምግናን፣ ነፍሲ ወከፍ ገዛ ቴሌቪዥን ዘይብሉ ገዛ ኣሎ ክትብል ኣይትኽእልን ኢኻ። ተጠቀምቲ ናይዚ ኤሌክትሪክ እዚስ ኮይኖን ኣለዋ ማለት እዩ። ከጽንዕ ዝደለየ ከጽንዕ ይኽእል እዩ። ኮምፒውተራት ክጥቀም ዝደለየ ኮምፒውተራት ክጥቀም ይኽእል እዩ። ብዛዕባ ሓይሊ ኤሌክትሪክ 24 ሰዓት ምሉእ ኣለዋ እዛ ዓዲ ማለት እዩ። ኣድሓነት፣ ኣካ ኣድሓነት፣ ኣካ ኣድሓነት፣ እዝጊ ለኸ፣ እዝጊ ሂብና፣ እዝጊ ሂብና፣ እዝጊ ሂብና፣ እዝጊ ሂብና፣ ኣሰይ፣ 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 ኣሰይ። ንዓኒ፣ ንዓ፣ ሃባ፣ ሃባ፣ ሃባ። ሃባ እስከ፣ ሃብታ፣ ሃቡ፣ ሃቡ፣ ቃቴና ክለኽ የለን እዞም ደቅና። እዝጊ ሂብና፣ እዝጊ ሂብና፣ እታ እዝጊ ሂብና፣ ተዓዊትና። ተኽለ ብርሃን፣ ቀሺ ዓንደ ብርሃን እበሃል። ወዲ እዛ ዓዲ እየ፣ ተቐማጢ ኣስመራ እየ። ጉዳይ ናይዛ ዓዲ ዝኾነ ምትሕብባር ናይ ሓባር ኣለና። ጸገም ናይዛ ዓዲ ከጋጥም ከሎ ኣብ ኣስመራ ንቕመጥ ዘሎ ኣበርክቶ ነዛ ዓዲ ኢና። ሽግር ናይዛ ዓዲ ብዙሕ ነገር ነይሩ። ካብቲ ብዙሕ ብቐንዱ ማይ እዩ። ናይ ኤሌክትሪክ ጸገማት ተፈቲሑሎም እዩ። ናይ ትምህርቲ ጸገማት ተፈቲሑሎም እዩ። ከምኡ እውን ናይ ጽርግያ እውን ብዓቢኡ ፕሮጀክት ተዋሂብዎ ኣሎ። ብቕጥራን ተለቢጡ ንባርካ ዝወርድ ማለት እዩ። እዚ ማይ እዚ ግን ህዝቢ ኣይተጸበዮን ጸኒሑ። ካብ ማይ ነፍሒ ተዋሂብዎ ግን ሕጂ ምሉእ ባጀት ብ20 ሚልዮን ዘይትመን መንግስቲ ብናጻ እእትዩሉ። ቅርሺ ይከፍልኒ ዘሎ እዚ ዓዲ። ንስኻኸ ነዝን ካልእን ኣመልኪትካ እትብሎ ነገር እንተ ደኣ ሃልዩ? እወ፣ ኣነ ሽመይ ኤፍሬም ተወልደብርሃን እበሃል። ምቕማጠይ ኣብ ኣስመራ እየ፣ ዓደይ ግን ኣብዚ እዩ። ብዝኾነ መንገዲ ኣነ በዚ ናይ ሕጂ ተገይሩልና ዘሎ መንግስቲ ሂብና ዘሎ ናይ ማይ ደይኮነ፣ ቅድሚኡ እውን ናይ ኤሌክትሪክ ገይሩልና፣ ናይ 12 ክፍሊ ትምህርቲ ገይሩልና፣ ፕላስ ሕክምና ገይሩልና። ቅድም ኣብዚ ዝነበረ ጭንቂ ናይ ብሓቂ ናይ ማይ ብጣዕሚ ኣሸጋሪ እዩ ነይሩ። ሰብ ቆልዑት ክንዲ ትምህርቶም ዝኸዱ ናብ ማይ ንምውራድ መጀመርያ ማይ ወሪዶም እንደገና ንትምህርቶም እዮም ዝኸዱ። ሕጂ ግን ኣብ ገገዝኦም ቡምባ ኣትዮም ካብ ማይ ነፍሒ ምስ ክሰትዩ ከለዉ ናይ ብሓቂ፣ ናይ ብሓቂ እዚ ዘደንቕ እዩ። ንዓድና ከምዚ ምግባር፣ ደሓር ከኣ ሕክምና ኣብዚ፣ ካብዚ ቅድም ነብሰ ጾራት ክኾና ከለዋ ንሕምብርቲ ክኸዳ፣ ካብኣ ከኣ ሓሪሰን ናብዚ ክምለሳ ክንደይ ሽግራት ነይሩ። ሕጂ ግን ዝሓረሳ ዝጠነሳ ኣብዚኣ፣ ቤት ትምህርቲ ከኣ ክሳዕ 12 ክፍሊ ናብዚኣ፣ ብዝኾነ ማይ ከኣ ሕጂ ካብ ማይ ነፍሒ ተሳሒቦም ልክዕ ከም ኣስመራ ኢና ዘለና። እዛ ዓድና ናይ ብሓቂ እዚ መንግስቲ ገይርልና ዘሎ፣ ካልኣይ ከዓ ምስቶም ምምሕዳራት ገይሮሞ ዘለዉ ናይ ብሓቂ ኣነ ሕጉስ እየ። ቤትና ኹን ገለ ኹን ትምህርትና ኹን እዛ ዓዲ ብኤሌክትሪክ ይኹን ኩሉ ማሕበራዊ ኣገልግሎት ኣለዎ። ብሰንኪ ማይ ግን ብዙሕ ክቕጽል ኣይጸንሐን። ሕጂ ግን ሓውሲ ከተማ ኮይንና ክንብል ሊባንሲ ናይ ብሓቂ በዓልቲ ምሉእ ተስፋ።